ኣብ ውሽጥን ወጻእን ዘለኹም ህጻናት ዕምበባ ኤርትራ። ኣብ ውሽጥን ወጻእን ዘለኹም ህጻናት ዕምበባ ኤርትራ። ካብ ፋሽስታዊ ግፍዒ ተቐሪብኩም ኣለኹም ክትወጹ ሓራ ካብ ሓሳረ መከራ። ፍረ ከይገበረ ተኽሊ ፈለማ ምሕራሩ፣ ቀታሊ ዕላማ ናይ ተዃሉ፣ ህጻናት ኤርትራ ፋሕ ከብሉ፣ ኣብ ወጻኢ ፍትፍት። ሰላም ክቡራትን ክቡራንን ተኸታተልቲ ቻነልና፣ ከመይ ቀኒኹም? ኣብ ገድሊ ህዝቢ ኤርትራ ዘይተራእየ ተጻዋርነት፣ ዘይተፈጸመ ጅግንነትን ቅያን፣ ዘይተመከተ ብድሆ፣ ዘይተሓልፈ መስገደል ወዘተ የለን። ኤርትራውያን ደቂ ኣንስትዮ ተጋደልቲ ዝሰገርኦ መስገደል ድማ ኣዝዩ ዝተፈለየ እዩ። ገለ ውላደን ካብ ሕቑፈን ገዲፈን በጃ ኤርትራ ዝተሰውኣ ኣለዋ። ህጻናት ደቀን ኣይትሕደጋና እናበልወን፣ በቲ ፍቕርን ብኽያትን ደቀን ከብደን እናበልዐን፣ በቲ ድማ ሃገር ክትድሕን ስለ ዘለዋ፣ ነቶም ዝፈትውኦም እሞ ልቢ ዘይቆጸሩ ህጻውንቲ ደቀን ኣብ እንዳ ህጻናት ብምግዳፍ ንኤርትራ ቀዳምነት ሂበንኣ እየን። ካልኦት እውን ምእንቲ ሃገር ክብላ ናይ ምውላድ ግዜአንን ማህጸነንን ንሃገር ዝወፍያ ማእለያ የብለንን። ክቡራትን ክቡራንን፣ ሎሚ ካብ ሰነዳት ህዝባዊ ግንባር ብምውካስ፣ ኣብ መንጎ ውላድን ገድልን ናይ ዝተቐርቀረት ሓየት ተጋዳሊት ዛንታ ከነቕርበልኩም ኢና። ንስለ ምክትታልኩም ኣዚና እናመስገና፣ ናብ ትሕዝቶና ንሰግር ኣለና። ሰናይ ምክትታል። ኣብ ውሽጥን ወጻእን ዘለኹም ህጻናት ዕምበባ ኤርትራ። ኣብ ውሽጥን ወጻእን ዘለኹም ህጻናት ዕምበባ ኤርትራ። ካብ ፋሽስታዊ ግፍዒ ተቐሪብኩም ኣለኹም ክትወጹ ሓራ ካብ ሓሳረ መከራ። ገድልን ውላድን። ብመሓመድ እድሪስ መሓመድ። ኣስመረት ድሕሪ ስምኦን ውላድ ኣይተራእያን። ኣብ መንጎ ውድባዊ ዕማምን ውላድን ሓሳባታ ከተፈራርቖ ኣይደለየትን። እንተርከብኩሉ ድሕሪ ናጽነት ሓስበሉ ኢላ፣ ምሉእ ኣድህቦኣ ኣብቲ ገድላዊ ህይወት ጸሚዳ ክሳብ ናጽነት ቃልሳ ቀጸለት። ናጽነት ኮይኑ ናብታ ተወሊዳ ዝዓበየትላ ኣስመራ ምስ ኣተወት፣ ንዓመታት ኣወንዚፋቶ ዝነበረት ባህጊ ውላድ ክረኣያን ክትሓስበሉን ጀመረት። መተካእታ ናይቲ ኣብ ሳሕል ዝገደፈቶ ስምኦን ወዳ ክትወልድ ምስ ግዜ ተቐዳደመት። ባህጋ ሰሚሩላ፣ ሉላ ዝሰመየታ ጓል ወሊዳ። ኣስመረት ኣለም ኣብ መጨረሽታ 1975 እያ ካብ ኣስመራ ናብ ህዝባዊ ግንባር ተሰሊፋ። ወተሃደራውን ፖለቲካውን ትምህርታ ንገለ ኣዋርሕ ኣብ ፋሕ ምስ ዛዘመት፣ ኣባል ህዝባዊ ምምሕዳር ጀማሂር ኮይና ተመደበት። ካብ 1976 ክሳብ ዕለተ ናጽነት ድማ ኣብ ከበሳን ቆላን፣ ካብ ጫፍ ቅሮራ ክሳብ ድርኩኺት ኣስመራ ሓሓሊፋ እውን ኣብ ውሽጢ መሬት ሱዳን ኣብ ምንቃሕን ምውዳብን ሓፋሽ ተዋፊራ ሰሪሓ። ምስቲ ኣብ ግንባር ዓሪዱ ዝነበረ ተጋዳላይ በብእዋኑ እናኸተተት ቃልሳ ቀጺላ። ኣብ ዘበነ ገድሊ መርዓ ናቱ ሕግን ስርዓትን ሒዙ ተፈቕደ። ተጋደልቲ ንሓድሕዶም ክዛመዱ ዕድል ተኸፍተ። ኣስመረት ኣብ 1981 ምስ ሃብተ ፍትዊ ተዛሚዳ። ኣብ 1982 ከኣ ወለዱ። ኣስመረት ነብሰ ጾር እንከላ ነቲ ጥንሲ ኣይተቐበለቶን። ክትቃለስ ዝወጸት ተጋዳሊት ምስ እትጠንስ ሕፍረትን ድኻምን እዩ ዝስምዓ። ኩሉ ተጋዳላይ ብዛዕባኣ ዝዛረብ ይመስላ። ስለዚ ናይ ጥንሲ ጉዳይ ንደቂ ኣንስትዮ ተጋደልቲ ሕማም መርዘን ነበረ። ውላደን ናብ ቤተሰብ ዘጸግዓ ውሕዳት ኣይነበራን። እዋኑ ምሽብሻብ ንሻድሻይ ወራር ስለ ዝነበረ ኣስመረት ክሳብ ትሓርስ ካብ ወግረት ናቕፋ ናብቲ ዝያዳ ውሑስ ከባቢ ዓረርብ ጋርዓለ ምስ ካልኦት ሓራሳት ጀማሂር ከም እትጸንሕ ተገብረ። እዋን ሕርሳ ምስ ኣኸለ ናብ ዓራርብ ከደት። በኹሪ ውላዳ ሓቒፋ ናብ ቦታኣ ናብ ጋርዓለ ተመልሰት። ስምዖን ንኣዲኡ ፍሽኽ እናበለ ኣብ ሕቑፋ ጠንቀላዕላዕ ክብል ምስ ጀመረ ኣስመረት ከምቲ ኣብ ከብዳ ከሎ ዝጸልኣቶ ኣይጸልኣቶን። ብፍቕሪ ውላድ ክትቅሎ ግዜ ይወሰደላን። እንተኾነ ንዕኡ ክትኣሊ ኣብ ውድባዊ ዕማም ዝነበሩ ብጾታ ከይተግድዕ ዝነበራ ስክፍታ ኣይጎደለን። ምዕባይ ቆልዓ ምስቲ ውድባዊ ዕማማ ከተፈራርቆ ከይተሓለለት ተቓለሰት። ገድልን ምእላይ ውሉዳን ነብሱ ዝኸኣለ ትዕግስትን ጽንዓትን ዝሓትት ቃልሲ ነበረ። ኣብ ሰውራ ዝውለዱ ቆልዑ ውድብ ፍሉይ ክንክን እዩ ዝገብረሎም። በብደረጅኦም ናጽላታት፣ ማእከለቱን ዓበይትን ተኸፋፊሎም ይእለዩ። ክዳኖም ኮነ መግቦም ብሓንሳብ እዩ። ወደይ ወድኻ ዝበሃል የለን። ኣብ እንዳ 17 ዝርከባ ኣዴታት በብተራ ኬር ይወጻ፣ መግቢ የዳልዋ፣ ክዳውንቲ ይሓጽባ፣ ሽንቲ ቆልዓ ይጸርጋ። እዚ ኩሉ ሓልዮት እናተገብረሎም ፍቕሪ ኣደ ኣይጎድሎምን እዩ ክበሃል ኣይከኣልን። ኣስመረት ምስ ወዳ ኣብ ጋር ዓለን ሕሽክብን ኣብ እንዳ 17 እንዳ ህጻናት ንሓደ ዓመት ጸኒሓ። ኣብ መሳርዕ ጀማሂር ዋሕዲ ኣባላት ስለ ዝነበረ ምስ ወዳ ናብ መስርዕ ጀማሂር ኣረጋዓዘት። ኣብቲ ግዜ እቲ ህፃን ስምዖን ብኣባላት ጀማሂር ክሕንቅቕን ብጸያፍ መልሓሱ ኣስማቶም እናጸውዐ ደድሕሪኦም ኮለል ክብልን ተናፋቕን ተፈታውን ቆልዓ ኾነ። ኣብ መንጎ ዓበይቲ ዝዓቢ ቆልዓ ኩሉ ኣቦን ኣደን ስለ ዝኾነሉ ተናፋቒ ይኸውን። ኣስመረት ንውላዳ ፍቕራ እናለገሰት ናብ ደረጃ ትምህርቲ ክበጽሓላ ተመነየት። ስምዖን ፍቕሪ ኣዲኡን ኣባላት ጀማሂርን እናተቋደሰ ኣብ ኣራግ 2 ዓመት ተቐመጠ። ኣስመረት ብውድባዊ ስራሕ ናብ ከባቢ ደንቦ ቤት ምስ ተመደበት ንስምዖን ምስ ብጾታ ኣጸጊዓቶ ኸደት። ምስ እድሪስ ዓሊ ዝበሃል ኣባሎም ናብ ደንቦ ቤት እናተበገሰት ንስምዖን ሓንሳብ ስዒማ ንመጀመርታ ግዜ ተፋነወቶ። ንሱ ከምቲ ወወፊራ ትምለሶ ዝነበረት ፍሽኽታ ኣሰኒዩ ተፋነዋ። ንልዕሊ ወርሒ ክትፍለዮ ብምዃና ዝያዳ ናይ ወላዲት ናፍቖት ተሰምዓ። ኣስመረት ካብ ኣራግ ምስ ተበገሰት ነብሳ ምግባር ኣብይዋ ዳግማይ ተመሊሳ ርህራሄ ብዝተሓወሶ ስዕም ከተብሎ ኣብ መንጎ ፍቕሪ ውላድን ውድባዊ ስራሕን ተቐርቂራ ከብዳ ሕቡጭቡጭ በላ። ካብ ቅድሚ ዓይኑ ክሳብ እትኽወል ጸጸኒሓ ንድሕሪት ግልጽ ምባል ኣየቋረጸትን። ካብቲ ሓውሲ ጎላጉል ኣራግ ንሰሜን እናሰጎመት በታ ኣብ ግዜ ምዝላቕ ዝተሰርሐት ኣይንንብርከኽን ብዝብል ስም እትጽዋዕ ታሪኻዊት ጽርግያ ኣቢላ ናብቲ ከበሳዊ ዝባን ኣብ ዝሓኾረትሉ ምስሊ ስምዖን ቅጅል ምባል ኣየቋረጸን። ናብ ደቡብ ሱዳን ምስ ደየበት ናብቲ ካብ 1979 ክሳብ 1982 ብሓዊ ጥፍእ ዝፍለጥ ተረተር ዝባን ደንቦ ቤት ቅድሚ ምብጽሓ ናብቲ ጸላይ ዓሪድሉ ዝነበረ ጎላጉል ዒላ ጻዕዳ ኣማዕደወት። ሓዊ ጥፍእ ኣብ ድሮ ሻድሻይ ወራር ምስ ሱዳን ዘራኽብ ቀንዲ መስመር መጓዓዝያ ህዝባዊ ግንባር ነበረ። ኣስመረት ናብቲ ውድባዊ ዕማም እናመረሸት ኣእምሮኣ ኣብ ክልተ ተኸፋፊሉ ነበረ። ልቢ ወላዲ ቦቕቦቕ ኮይኑዋ ጸጸኒሓ ንድሕሪት ግልጽ እናበለት ይበኪ ዶ ይህሉ? ይናፍቕ ዶ ይኸውን? ንመጀመርታ ግዜ ፍለዮ ስለ ዘለኹ ብናፍቖት ከይሓምም ጥራይ። ንመጓዕዝታ እድሪስ ትዛረቦ። ኣስመረት ኣብ ዝባን ናይቲ በሪኽ ጎቦ ደንቦ ቤት ምስ ደየበት ጸላኢ ዓሪድሉ ዝነበረ ጎላጉል ሰሜን ምብራቕ ሳሕል እናቋመተት ምስ ኣባላት ስለያ ቁልቁል እናወረደት ዓቐብ እናደየበት ኣብ ምክትታል ህዝቢ እቲ ከባቢ ተጸምደት። ኣብ ዝባን ናይቲ ገያጽ እምባ ቴፍለናይት ተዋሒጣ ኣብ ቅሮራን ጎላጉል ዒላ ጻዕዳን ምምዕዳውን ምንቅስቓስ ጸላኢ ምክትታልን መዓልታዊ ዝካየድ ተኣፋፊ ስለያዊ ዕማማ ኾነ። ዝተዋሃባ ስራሕ ብግቡእ ክትፍጽም ዝስምዓ እፎይታ በቲ ሓደ፣ ከም ወላዲት ነቲ ኣብ ኣራግ ዝገደፈቶ ውሉዳ ክትናፍቕ በቲ ካልእ ዘይነጻጸሉ ትዕድልቲ ኮይኑዋ። ወሊድካ ፈትኖ ንኹሉ ኣብ ውሽጣ ገይራ እቲ ጽንዓት ዝሓትት ቃልሳ ትቕጽል። ካብ ውላድ ጉዳይ ሃገር ዝያዳ ከም ዝገድድ እውን ኣይሰሓተቶን። ብቐደሙስ ክጋደል እምበር ክወልድን ክዝምድን ዶ ናብ ገድሊ ተጸንቢረ እየ። ባዕላ ንነብሳ ተጸናንዓ። ምስ ብጾታ ኣብ ዝባን ጎቦ ቴፍሊናይት ተንጠልጢላ ንቕሮራታት ኤርትራን ሱዳንን ተማዕዱ ዝነበረት ኣስመረት ነቲ ኣብ መሬት ሱዳን ኮይና ካብ ቅሮራ ሱዳን ክሳብ መራፊትን ተኮርን ዝተንቀሳቐሰቶ እናዘከረት ኣብ ትዝታ ኣተወት። እተን ብማዕዶ ፊት ንፊት ተኾዲመን ዝነበራ ክልተ ቅሮራታት ነናተን ፍሉይ ኩነታት ነበረን። እታ ኤርትራዊት ቅሮራ በቶም ሓሰኽሰኽ ዝብሉ ሰራዊት፣ ታንክታትን ወተሃደራውያን መካይንን ክትጉባእ እንከላ፣ እታ ሱዳናዊት ቅሮራ ሰላማ እናስተማቐረት፣ ንግዳዊ ኣቑሑ ዝጸዓና መካይን፣ ህዝቢ ዘመላልሳ ኣውቶቡሳትን ጀለብያን ልዌትን ተኸዲኖም ኣብ ጎደናታት ሸናዕ ዝብሉ ህዝብን ተውዛሕዛሕ ክብሉላ ትረአ። ኣብ ሓሳብ ተዋሒጣ ዝጸንሐት ኣስመረት፣ ኤርትራዊት ቅሮራ ከም ጎረቤታ ሰላምን ቅሳነትን ዓሲልዋ ናይ ዋናታታ እትኾነሉ ግዜ ርሑቕ ኣይክኸውንን'ዩ በለት። ስምኦን ካብ ቅድሚ ዓይና ምኻድ ዝኣበያ ኣስመረት፣ መንገብገብ እንተዝህልወንስ ኣራግ በጺሐ ንስምኦን ወደይ ስዕምዕም ኣቢለ ደራሪዘ ምተመለስኩ ነይረ። ግን እንታይ እሞ ይገበር፣ ፍጥረተይ ዘይፈቕዶ እንዶ ኮይኑ። ኣብ ዘይጭበጥ ሓሳባት ምስ ውሽጣ ሓደን ክልተን ተበሃሃለት። ኣብ ዝባን ናይቲ ደርማስ ጎቦ ደንቦቤት ኮይኖም ነቲ ከባቢ ብደቂቕ ንኽጸናጸኑ ኣብ ሓለዋ ቀጽል ዘምሰዩ ብጾታ ብዛዕባ ሰውራን ህልው ኩነታት ውድብን ከዕልሉ እንከለዉ፣ ኣስመረት ሰሓቕ፣ ጸወታን ብኽያትን ወዳ ዝያዳ ይረኣያ። ንኣስመረት ስምኦን እትብል ስም ክትጽዋዕ እንከላ፣ ብዘይካ ወዳ ካልእ ረዚን መልእኽቲ እዩ ዝዝከራ። ስምኦን ስም ናይቲ ኣብ 1976 ኣብ ስራሕ ጀማሂር ክትምደብ እንከላ ካብ ዝተቐበልዋ ሰለስተ ተጋደልቲ ሓደ እዩ። ስምኦን ዝተዓኹለለ ጀብጀብ ጸጉሪ ርእሲ ዝነበሮ በዓል ቁምጣ ስረን ጋምባለን እዩ ዝነበረ። ምስቲ ቁመንኡን መልክዑን ከላሽኑን ዕጥቁን ገይሩ ንመጀመርያ ግዜ ኣብ ሓንጎል ኣስመረት ዝተቐርጸ ገዲም ተጋዳላይ። እንተኾነ ኣብ ሓጺር ግዜ ብመስዋእቲ ስለ ዝተፈለየ ንበኹሪ ወዳ ብስም እቲ ጅግና ስምኦን ሰመየቶ። ስምረትን ብጾታን ኣብ ደንቦ ቤት ኣብ ሓለዋ ቀጽል እንከለዉ ጸባ ዘስትዮም ጥዑም ወረ ተበሰሩ። ከተማታት ተሰነይን ዓሊግድርን ብህዝባዊ ሰራዊት ሓርነት ኤርትራ ሓራ ወጺአን ዝብል ወረ። እቲ ወረ ንኣስመረት ካብቲ ኣሻቒልዋ ዝነበረ ወዳ ብመጠኑ ኣገላገላ። ኣይደንጎየን ካብቲ ደይቦሞ ዝነበሩ ጎቦ ደንቦ ቤት ናብታ ሓራ ዝወጸት ተሰነይን ከባቢኣን ዘብጽሕ ካልእ ጥዑም ወረ ሰዓበ። ኣብ ምዕራብ መረብ ንካድረታት፣ ሓለፍቲ፣ ከምኡውን ዕጡቓት ሓፋሽ ውድባት ዝምልከት ዓቢ ኣኼባ ብማእከላይ ቤት ጽሕፈት ህዝባዊ ምምሕዳር ስለ ዝተመደበ፣ ኣስመረትን እድሪስን ናብቲ ሰሚናር ክሳተፉ መልእኽቲ በጽሖም። እቲ መልእኽቲ ኣዝዩ ህጹጽን ቅልጡፍን ስለ ዝነበረ፣ ሎሚ ምሸት ወይ ጽባሕ ንግሆ ኣብ ሕሽክብ ተረኸቡ ዝብል ነበረ። ሕሽክብ ማእከላይ ቤት ጽሕፈት ጀማሂር ሳሕል እዩ። ኣስመረትን እድሪስን ምስ በዓል ወዲ ደብር፣ ዓራታን ሳልሕ ሓሊብን ዝበሃሉ ሓፋሽ ውድባት ናብ ኣራግ ወሪዶም ናብ ሕሽክብ ቀጸሉ። ኣራግ ምስ በጽሑ ኣስመረት ወዳ ከይረኣየት ክትሓልፍ ኣይተዋሕጠላን። ሰውራ ኮይኑ እምበር 2 ዓመት ዘይመልአ ውላድ ኣብ በረኻ ገዲፍካ ክትፍለዮ ከቢድ እዩ። ግድን ክርእዮ ኣለኒ፣ ወሰነት። ነቲ ቆልዓ ጽቡቕ ኣይኮነን። መሊስኪ ናፍቖት ክትውስኽሉ ኢኺ። ምስ ተመለስኪ ይሕሸኪ። ምስ ዝበላ እድሪስ ወጠጥ ኮነ። ናብ መሬት ውግእን ፈንጅን ዝነበረ ምዕራብ ከይዳ ውላዳ ከይረኣየት መስዋእቲ ከየጋጥማ ዝሰግአት ኣስመረት ዘረባ እድሪስ ዕሽሽ ብምባል ሓንሳብ ስዕም ኣቢላ ክትፋንዎ ደለየት። ንስምኦን ስዒማን ሓቒፋን ምፍናው ሕልናኣ ክቐስን ምዃኑ ንነብሳ ኣእመነቶ። ኣስመረት ናብ ስምኦን ክትበጽሕ ስምኦን ጠባዩ ክቕይርን ሓደ ኾነ። ንወርሒ ዝተፈለየቶ ኣዲኡ ምስ ረኣየ ከምታ እድሪስ ዝበላ እቲ ኣብ ውሽጡ ዓቒርዎ ዝነበረ ናፍቖት ሰዓሮ። ናብ መዓስከር እትው ምስ በለት ኣብ ውሽጥን ወጻእን ዘለኹም ህጻናት ዕምበባ ኤርትራ። ኣብ ውሽጥን ወጻእን ዘለኹም ህጻናት ዕምበባ ኤርትራ። ካብ ባሽካ ግፍዒ ተቐሪብኩም። ሰላም ክቡራትን ክቡራንን ተኸታተልቲ ቻነልና፣ ከመይ ቀኒኹም? ኣብ ገድሊ ህዝቢ ኤርትራ ዘይተራእየ ተጻዋርነት፣ ዘይተፈጸመ ጅግንነትን ቅያን፣ ዘይተመከተ ብድሆ፣ ዘይተሓልፈ መስገደል ወዘተ የለን። ኤርትራውያን ደቂ ኣንስትዮ ተጋደልቲ ዝሰገርኦ መስገደል ድማ ኣዝዩ ዝተፈለየ እዩ። ገለ ውላደን ካብ ሕቑፈን ገዲፈን በጃ ኤርትራ ዝተሰውኣ ኣለዋ። ህጻናት ደቀን ኣይትሕደጋና እናበልወን፣ በቲ ፍቕርን ብኽያትን ደቀን ከብደን እናበልዐን፣ በቲ ድማ ሃገር ክትድሕን ስለ ዘለዋ፣ ነቶም ዝፈትውኦም እሞ ልቢ ዘይቆጸሩ ህጻውንቲ ደቀን ኣብ እንዳ ህጻናት ብምግዳፍ ንኤርትራ ቀዳምነት ሂበንኣ እየን። ካልኦት እውን ምእንቲ ሃገር ክብላ ናይ ምውላድ ግዜአንን ማህጸነንን ንሃገር ዝወፍያ ማእለያ የብለንን። ክቡራትን ክቡራንን፣ ሎሚ ካብ ሰነዳት ህዝባዊ ግንባር ብምውካስ፣ ኣብ መንጎ ውላድን ገድልን ናይ ዝተቐርቀረት ሓየት ተጋዳሊት ዛንታ ከነቕርበልኩም ኢና። ንስለ ምክትታልኩም ኣዚና እናመስገና፣ ናብ ትሕዝቶና ንሰግር ኣለና። ሰናይ ምክትታል። ኣብ ወጻእን ዘለኹም ህጻናት ዕምበባ ኤርትራ፣ ኣብ ወጻእን ዘለኹም ህጻናት ዕምበባ ኤርትራ፣ ካብ ግብጺ ተቐሪብኩም ኣለኹም ብዙሕ ሓራ ካብ ሓዳሪ መከራ። ገድልን ውላድን። ብመሓመድ እድሪስ መሓመድ። ኣስመረት ድሕሪ ስምኦን ውላድ ኣይተራእያን። ኣብ መንጎ ውድባዊ ዕማምን ውላድን ሓሳባታ ከተፈራርቖ ኣይደለየትን። እንተርከብኩሉ ድሕሪ ናጽነት ሓስበሉ ኢላ፣ ምሉእ ኣድህቦኣ ኣብቲ ገድላዊ ህይወት ጸሚዳ ክሳብ ናጽነት ቃልሳ ቀጸለት። ናጽነት ኮይኑ ናብታ ተወሊዳ ዝዓበየትላ ኣስመራ ምስ ኣተወት፣ ንዓመታት ኣወንዚፋቶ ዝነበረት ባህጊ ውላድ ክረኣያን ክትሓስበሉን ጀመረት። መተካእታ ናይቲ ኣብ ሳሕል ዝገደፈቶ ስምኦን ወዳ ክትወልድ ምስ ግዜ ተቐዳደመት። ባህጋ ሰሚሩላ፣ ሉላ ዝሰመየታ ጓል ወሊዳ። ኣስመረት ኣለም ኣብ መጨረሽታ 1975 እያ ካብ ኣስመራ ናብ ህዝባዊ ግንባር ተሰሊፋ። ወተሃደራውን ፖለቲካውን ትምህርታ ንገለ ኣዋርሕ ኣብ ፋሕ ምስ ዛዘመት፣ ኣባል ህዝባዊ ምምሕዳር ጀማሂር ኮይና ተመደበት። ካብ 1976 ክሳብ ዕለተ ናጽነት ድማ ኣብ ከበሳን ቆላን፣ ካብ ጫፍ ቅሮራ ክሳብ ድርኩኺት ኣስመራ ሓሓሊፋ እውን ኣብ ውሽጢ መሬት ሱዳን ኣብ ምንቃሕን ምውዳብን ሓፋሽ ተዋፊራ ሰሪሓ። ምስቲ ኣብ ግንባር ዓሪዱ ዝነበረ ተጋዳላይ በብእዋኑ እናኸተተት ቃልሳ ቀጺላ። ኣብ ዘበነ ገድሊ መርዓ ናቱ ሕግን ስርዓትን ሒዙ ተፈቕደ። ተጋደልቲ ንሓድሕዶም ክዛመዱ ዕድል ተኸፍተ። ኣስመረት ኣብ 1981 ምስ ሃብተ ፍትዊ ተዛሚዳ። ኣብ 1982 ከኣ ወለዱ። ኣስመረት ነብሰ ጾር እንከላ ነቲ ጥንሲ ኣይተቐበለቶን። ክትቃለስ ዝወጸት ተጋዳሊት ምስ እትጠንስ ሕፍረትን ድኻምን እዩ ዝስምዓ። ኩሉ ተጋዳላይ ብዛዕባኣ ዝዛረብ ይመስላ። ስለዚ ናይ ጥንሲ ጉዳይ ንደቂ ኣንስትዮ ተጋደልቲ ሕማም መርዘን ነበረ። ውላደን ናብ ቤተሰብ ዘጸግዓ ውሑዳት ኣይነበራን። እዋኑ ምሽብሻብ ንሻድሻይ ወራር ስለ ዝነበረ፣ ኣስመረት ክሳብ ትሓርስ ካብ ወግረት ናቕፋ ናብቲ ዝያዳ ውሑስ ከባቢ ዓረርብ ጋርዓለ ምስ ካልኦት ሓራሳት ጀማሂር ከም እትጸንሕ ተገብረ። እዋን ሕርሳ ምስ ኣኸለ ናብ ዓራርብ ከደት። በኹሪ ውላዳ ሓቒፋ ናብ ቦታኣ ናብ ጋርዓለ ተመልሰት። ስምኦን ንኣዲኡ ፍሽኽ እናበለ ኣብ ሕቑፋ ጠንቀላዕላዕ ክብል ምስ ጀመረ፣ ኣስመረት ከምቲ ኣብ ከብዳ ከሎ ዝጸልኣቶ ኣይጸልኣቶን። ብፍቕሪ ውላድ ክትቅሎ ግዜ ኣይወሰደላን። እንተኾነ ንዕኡ ክትኣሊ ኣብ ውድባዊ ዕማም ዝነበሩ ብጾታ ከይተግድዕ ዝነበራ ስክፍታ ኣይጎደለን። ምዕባይ ቆልዓ ምስቲ ውድባዊ ዕማማ ከተፈራርቖ ከይተሓለለት ተቓለሰት። ገድልን ምእላይ ውሉዳን ነብሱ ዝኸኣለ ትዕግስትን ጽንዓትን ዝሓትት ቃልሲ ነበረ። ኣብ ሰውራ ዝውለዱ ቆልዑ ውድብ ፍሉይ ክንክን እዩ ዝገብረሎም። በብደረጅኦም ናጽላታት፣ ማእከሎትን ዓበይትን ተኸፋፊሎም ይእለዩ። ክዳኖም ኮነ መግቦም ብሓንሳብ እዩ። ወደይ ወድኻ ዝበሃል የለን። ኣብ እንዳ 17 ዝርከባ ኣዴታት በብተራ ኬር ይወጻ፣ መግቢ የዳልዋ፣ ክዳውንቲ ይሓጽባ፣ ሽንቲ ቆልዓ ይጸርጋ። እዚ ኩሉ ሓልዮት እናተገብረሎም ፍቕሪ ኣደ ኣይጎድሎምን እዩ ክበሃል ኣይከኣልን። ኣስመረት ምስ ወዳ ኣብ ጋር ዓለን ሕሽክብን ኣብ እንዳ 17 እንዳ ህጻናት ንሓደ ዓመት ጸኒሓ። ኣብ መሳርዕ ጀማሂር ዋሕዲ ኣባላት ስለ ዝነበረ ምስ ወዳ ናብ መስርዕ ጀማሂር ኣረጋዓዘት። ኣብቲ ግዜ እቲ ህጻን ስምዖን ብኣባላት ጀማሂር ክሕንቅቕን ብጸያፍ መልሓሱ ኣስማቶም እናጸውዐ ደድሕሪኦም ኮለል ክብልን ተናፋቕን ተፈታውን ቆልዓ ኾነ። ኣብ መንጎ ዓበይቲ ዝዓቢ ቆልዓ ኩሉ ኣቦን ኣደን ስለ ዝኾነሉ ተናፋቒ ይኸውን። ኣስመረት ንውላዳ ፍቕራ እናለገሰት ናብ ደረጃ ትምህርቲ ክበጽሓላ ተመነየት። ስምዖን ፍቕሪ ኣዲኡን ኣባላት ጀማሂርን እናተቋደሰ ኣብ ኣራግ 2 ዓመት ተቐመጠ። ኣስመረት ብውድባዊ ስራሕ ናብ ከባቢ ደንቦ ቤት ምስ ተመደበት ንስምዖን ምስ ብጾታ ኣጸጊዓቶ ኸደት። ምስ እድሪስ ዓሊ ዝበሃል ኣባሎም ናብ ደንቦ ቤት እናተበገሰት ንስምዖን ሓንሳብ ስዒማ ንመጀመርታ ግዜ ተፋነወቶ። ንሱ ከምቲ ወወፊራ ትምለሶ ዝነበረት ፍሽኽታ ኣሰንዩ ተፋነዋ። ንልዕሊ ወርሒ ክትፍለዮ ብምዃና ዝያዳ ናይ ወላዲት ናፍቖት ተሰምዓ። ኣስመረት ካብ ኣራግ ምስ ተበገሰት ነብሳ ምግባር ኣብይዋ ዳግማይ ተመሊሳ ርህራሄ ብዝተሓወሶ ስዕም ከተብሎ ኣብ መንጎ ፍቕሪ ውላድን ውድባዊ ስራሕን ተቐርቂራ ከብዳ ሕቡጭቡጭ በላ። ካብ ቅድሚ ዓይኑ ክሳብ እትኽወል ጸጸኒሓ ንድሕሪት ግልጽ ምባል ኣየቋረጸትን። ካብቲ ሓውሲ ጎላጉል ኣራግ ንሰሜን እናሰጎመት በታ ኣብ ግዜ ምዝላቕ ዝተሰርሐት ኣይንንብርከኽን ብዝብል ስም እትጽዋዕ ታሪኻዊት ጽርግያ ኣቢላ ናብቲ ከበሳዊ ዝባን ኣብ ዝሓኾረትሉ ምስሊ ስምዖን ቅጅል ምባል ኣየቋረጸን። ናብ ደቡብ ሱዳን ምስ ደየበት ናብቲ ካብ 1979 ክሳብ 1982 ብሓዊ ጥፍእ ዝፍለጥ ተረተር ዝባን ደንቦ ቤት ቅድሚ ምብጻሓ ናብቲ ጸላኢ ዓሪዱሉ ዝነበረ ጎላጉል ዔላ ጻዕዳ ኣማዕደወት። ሓዊ ጥፍእ ኣብ ድሮ ሻድሻይ ወራር ምስ ሱዳን ዘራኽብ ቀንዲ መስመር መጓዓዝያ ህዝባዊ ግንባር ነበረ። ኣስመረት ናብቲ ውድባዊ ዕማም እናመረሸት ኣእምሮኣ ኣብ ክልተ ተኸፋፊሉ ነበረ። ልቢ ወላዲ ቦቕቦቕ ኮይኑዋ ጸጸኒሓ ንድሕሪት ግልጽ እናበለት፣ "ይበኪ ዶ ይህሉ? ይናፍቕ ዶ ይኸውን? ንመጀመርታ ግዜ ፍለዮ ስለ ዘለኹ ብናፍቖት ከይሓምም ጥራይ።" ንመጓዕዝታ እድሪስ ትዛረቦ። ኣስመረት ኣብ ዝባን ናይቲ በሪኽ ጎቦ ደንቦ ቤት ምስ ደየበት፣ ጸላኢ ዓሪድሉ ዝነበረ ጎላጉል ሰሜን ምብራቕ ሳሕል እናቋመተት፣ ምስ ኣባላት ስለያ ቁልቁል እናወረደት፣ ዓቐብ እናደየበት፣ ኣብ ምክትታል ህዝቢ እቲ ከባቢ ተጸምደት። ኣብ ዝባን ናይቲ ገያጽ እምባ ቴፍለናይት ተዋሒጣ፣ ኣብ ቅሮራን ጎላጉል ዔላ ጻዕዳን ምምዕዳውን ምንቅስቓስ ጸላኢ ምክትታልን መዓልታዊ ዝካየድ ተኣፋፊ ስለያዊ ዕማማ ኾነ። ዝተዋሃባ ስራሕ ብግቡእ ክትፍጽም ዝስምዓ እፎይታ በቲ ሓደ፣ ከም ወላዲት ነቲ ኣብ ኣራግ ዝገደፈቶ ውሉዳ ክትናፍቕ በቲ ካልእ ዘይነጻጸሉ ትዕድልቲ ኮይኑዋ። ወሊድካ ፈትኖ። ንኹሉ ኣብ ውሽጣ ገይራ እቲ ጽንዓት ዝሓትት ቃልሳ ትቕጽል። ካብ ውላድ ጉዳይ ሃገር ዝያዳ ከም ዝገድድ እውን ኣይሰሓተቶን። ብቐደሙስ ክጋደል እምበር ክወልድን ክዝምድን ዶ ናብ ገድሊ ተጸንቢረ እየ? ባዕላ ንነብሳ ተጸናንዓ። ምስ ብጾታ ኣብ ዝባን ጎቦ ቴፍሊናይት ተንጠልጢላ ንቕሮራታት ኤርትራን ሱዳንን ተማዕዱ ዝነበረት ኣስመረት፣ ነቲ ኣብ መሬት ሱዳን ኮይና ካብ ቅሮራ ሱዳን ክሳብ መራፊትን ተኮርን ዝተንቀሳቐሰቶ እናዘከረት ኣብ ትዝታ ኣተወት። እተን ብማዕዶ ፊት ንፊት ተኾዲመን ዝነበራ ክልተ ቅሮራታት ነናተን ፍሉይ ኩነታት ነበረን። እታ ኤርትራዊት ቅሮራ በቶም ሓሰኽሰኽ ዝብሉ ሰራዊት፣ ታንክታትን ወተሃደራውያን መካይንን ክትጉባእ እንከላ፣ እታ ሱዳናዊት ቅሮራ ሰላማ እናስተማቐረት፣ ንግዳዊ ኣቑሑ ዝጸዓና መካይን፣ ህዝቢ ዘመላልሳ ኣውቶቡሳትን ጀለብያን ልዌትን ተኸዲኖም ኣብ ጎደናታት ሸናዕ ዝብሉ ህዝብን ተውዛሕዛሕ ክብሉላ ትረአ። ኣብ ሓሳብ ተዋሒጣ ዝጸንሐት ኣስመረት፣ ኤርትራዊት ቅሮራ ከም ጎረቤታ ሰላምን ቅሳነትን ዓሲልዋ ናይ ዋናታታ እትኾነሉ ግዜ ርሑቕ ኣይክኸውንን በለት። ስምዖን ካብ ቅድሚ ዓይና ምኻድ ዝኣበያ ኣስመረት፣ መንገብገብ እንተዝህልወንስ ኣራግ በጺሐ ንስምዖን ወደይ ስዕምዕም ኣቢለ ደራሪዘ ምተመለስኩ ነይረ። ግን እንታይ እሞ ይገበር፣ ፍጥረተይ ዘይፈቕዶ እንዶ ኮይኑ። ኣብ ዘይጭበጥ ሓሳባት ምስ ውሽጣ ሓደን ክልተን ተበሃሃለት። ኣብ ዝባን ናይቲ ደርማስ ጎቦ ደንቦቤት ኮይኖም ነቲ ከባቢ ብደቂቕ ንኽጸናጸኑ ኣብ ሓለዋ ቀጽሪ ዘምሰዩ ብጾታ ብዛዕባ ሰውራን ህልው ኩነታት ውድብን ከዕልሉ እንከለዉ ኣስመረት ሰሓቕ፣ ጸወታን ብኽያትን ወዳ ዝያዳ ይረኣያ። ንኣስመረት ስምዖን እትብል ስም ክትጽዋዕ እንከላ ብዘይካ ወዳ ካልእ ረዚን መልእኽቲ እዩ ዝዝከራ። ስምዖን ስም ናይቲ ኣብ 1976 ኣብ ስራሕ ጀማሂር ክትምደብ እንከላ ካብ ዝተቐበልዋ ሰለስተ ተጋደልቲ ሓደ እዩ። ስምዖን ዝተዓኹለለ ጀብጀብ ጸጉሪ ርእሲ ዝነበሮ በዓል ቁምጣ ስረን ጋምባለን እዩ ዝነበረ። ምስቲ ቁመንኡን መልክዑን ከላሽኑን ዕጥቁን ገይሩ ንመጀመርያ ግዜ ኣብ ሓንጎል ኣስመረት ዝተቐርጸ ገዲም ተጋዳላይ። እንተኾነ ኣብ ሓጺር ግዜ ብመስዋእቲ ስለ ዝተፈለየ ንበኹሪ ወዳ ብስም እቲ ጅግና ስምዖን ሰመየቶ። ስምረትን ብጾታን ኣብ ደንቦ ቤት ኣብ ሓለዋ ቀጽሪ እንከለዉ ጸባ ዘስትዮም ጥዑም ወረ ተበሰሩ። ከተማታት ተሰነይን ዓሊግድርን ብህዝባዊ ሰራዊት ሓርነት ኤርትራ ሓራ ወጺአን ዝብል ወረ። እቲ ወረ ንኣስመረት ካብቲ ኣሻቒልዋ ዝነበረ ወዳ ብመጠኑ ኣገላገላ። ኣይደንጎየን ካብቲ ደይቦሞ ዝነበሩ ጎቦ ደንቦ ቤት ናብታ ሓራ ዝወጸት ተሰነይን ከባቢኣን ዘብጽሕ ካልእ ጥዑም ወረ ሰዓበ። ኣብ ምዕራብ መረብ ንካድረታት፣ ሓለፍቲ፣ ከምኡውን ዕጡቓት ሓፋሽ ውድባት ዝምልከት ዓቢ ኣኼባ ብማእከላይ ቤት ጽሕፈት ህዝባዊ ምምሕዳር ስለ ዝተመደበ፣ ኣስመረትን እድሪስን ናብቲ ሰሚናር ክሳተፉ መልእኽቲ በጽሖም። እቲ መልእኽቲ ኣዝዩ ህጹጽን ቅልጡፍን ስለ ዝነበረ፣ ሎሚ ምሸት ወይ ጽባሕ ንግሆ ኣብ ሕሽክብ ተረኸቡ ዝብል ነበረ። ሕሽክብ ማእከላይ ቤት ጽሕፈት ጀማሂር ሳሕል እዩ። ኣስመረትን እድሪስን ምስ በዓል ወዲ ደብር፣ ዓራታን ሳልሕ ሓሊብን ዝበሃሉ ሓፋሽ ውድባት ናብ ኣራግ ወሪዶም ናብ ሕሽክብ ቀጸሉ። ኣራግ ምስ በጽሑ ኣስመረት ወዳ ከይረኣየት ክትሓልፍ ኣይተዋሕጠላን። ሰውራ ኮይኑ እምበር 2 ዓመት ዘይመልአ ውላድ ኣብ በረኻ ገዲፍካ ክትፍለዮ ከቢድ እዩ። ግድን ክርእዮ ኣለኒ፣ ወሰነት። ነቲ ቆልዓ ጽቡቕ ኣይኮነን። መሊስኪ ናፍቖት ክትውስኽሉ ኢኺ። ምስ ተመለስኪ ይሕሸኪ። ምስ ዝበላ እድሪስ ወጠጥ ኮነ። ናብ መሬት ውግእን ፈንጅን ዝነበረ ምዕራብ ከይዳ ውላዳ ከይረኣየት መስዋእቲ ከየጋጥማ ዝሰግአት ኣስመረት ዘረባ እድሪስ ዕሽሽ ብምባል ሓንሳብ ስዕማ ኣቢላ ክትፋንዎ ደለየት። ንስምዖን ስዒማን ሓቒፋን ምፍናው ሕልናኣ ክቐስን ምዃኑ ንነብሳ ኣእመነቶ። ኣስመረት ናብ ስምዖን ክትበጽሕ ስምዖን ጠባዩ ክቕይርን ሓደ ኾነ። ንወርሒ ዝተፈለየቶ ኣዲኡ ምስ ረኣየ ከምታ እድሪስ ዝበላ እቲ ኣብ ውሽጡ ዓቒርዎ ዝነበረ ናፍቖት ሰዓሮ። ናብ መዓስከር እትው ምስ በለት ከይትገድፎ ብኽዳና ሒዙ ንብዓት ብመዓጓጉርቱ ኮረር እናበለ ተነኽኒኹ ዓቕላ ኣጽበበላ። ሓድሽ ጠባይ ወዳ ዘተሓሳሰባ ኣስመረት ካብ ምስኡ ምብካይ ሓሊፋ ካልእ ትገብሮ ኣይነበራን። ክትምለስ እኳ እንተተሃወኸት ከምዚ ኢሉ እናበኸየ ከመይ ጌራ ገዲፋቶ ትኺድ? ኣብ ገድሊ ውላድ ናብ ዝበለካ ዘይኮነስ እቲ ውድብ ናብ ዝኣዘዘካ ኢኻ እትኸይድ። ኣስመረት ውድባዊ ስርሓ ኣወንዚፋ ወዳ ሓቒፋ ክትተርፍ ዝከኣል እኳ እንተኾነ ብሕልናን ኣተሓሳስባን ተጋዳላይ ስንፍና ኮይኑ ተሰምዓ። ወዳ ብናፍቖታን ከይትፍለዮን ዓንገረር እናበለ ግድን ክትፍለዮ ነይርዋ። ስምዖን ብኽዳና ሒዙ ንድሕሪት ክወጣ፣ እድሪስ ቀልጥፍ እናበለ ንቕድሚት ክስሕባ፣ መስክነይቲ ኣስመረት ኣብ መንጎ ክልተ መንቀራቕሮ ኣተወት። እትገብሮ እውን ጨነቓ። ኣብ መንጎ ውላድን ገድልን ተቐርቀረት። ብኽያት ናይቲ ዕሸል ብንብዓታ ኣሰንያ ነቲ ዝተበገሰትሉ ውድባዊ ዕማም ቀዳምነት ሃበት። ተበገሰት። ንሱ እናበኸየ ክጥምታ፣ ንሳ ካብኡ ክሳብ እትኽወል ጸጸኒሓ ግልጽ ክትብሎ ምጥምማቶም ቀጸለ። ነዚ ዝተዓዘበ እድሪስ፣ ኢለኪ ምሽ፣ ነዚ ስለ ዝፈራሕኩ እየ ኣብ መልስኺ ትረኽብዮ ዝበልኩኺ። ናፍቖት ወሲኽክሉ ምስኪናይ ቆልዓ። ኣምሪሩ ተዛረበ። ኣስመረት ብኽያት ወዳ ክሳብ መረብ ትበጽሕ ኣብ ጉዕዞኣ ኣብ ኩሉ ከም ደወል ኣብ ኣእዛና እናቃልሐ ድቃስ ከልኣ። መቓልሕ ብኽያቱ ካብ ድቃሳ ክሳብ ትብህርር ገይርዋ። እዚ ዘይርሳዕ ኣብ ኣእምሮኣ ዝተወቕረ ዝኽሪ ውላድ እዩ ነይሩ። ሰውራዊ ዕማም ግቡእ ከበርክት፣ ኣንጻር ድንቁርና ዓጢቐ ክምክት፣ ኣእምሮይ ከስፍሕ እየ ክመሃር ክምዕብል፣ ሃገረይ ክሃንጽ እየ ሰረተይ ከደልድል። ሰውራዊ ዕማም ግቡእ ከበርክት፣ ኣንጻር ድንቁርና ዓጢቐ ክምክት፣ ኣእምሮይ ከስፍሕ እየ ክመሃር ክምዕብል፣ ሃገረይ ክሃንጽ እየ ሰረተይ ከደልድል። ምኽንያት ገዲፍዎ ዶ ይኸውን ስምዖን? ንእድሪስ ምሕታት ኣየቋረጸትን። እንተፈኾሰላ፣ ስቕ በሊ እስከ በጃኺ። ናይዚ ኩሉ ሰበብ ባዕልኺ ኢኺ። ብሓውሲ ቆይቂ መለሰላ እድሪስ። መስኪናይ ስምዖን፣ ብኽያቱ ልብኻ እዩ ዝበልዕ። ከይሓምም ጥራይ። ውሽጣዊ ሻቕሎታ ገለጸት። እንታይ ከይከውን ኢኺ ማዕረ ክንድዚ ትሻቐሊ ዘለኺ? ንዓኺ ምስ ረኣየ ዶ ኣይኮነን ኣብ ምንፋቕን ምድፍናቕን ዝኣተወ? እናተቋየቋ ሕሽክብ ኣተዉ። እምቢ፣ እምቢ፣ ምሳኺ እየ ዝኸይድ። እናበለ በቲ ጸያፍ መልሓሱ ክዛረባን ብኽዳና ክወጣን ዝተራእያ ኣስመራት ሕሽክብ ምስ ኣተወት መግቢ ምልካፍ ኣበየት። ሓቂ ይሓይሽ፣ እቲ ጌና ከም መቓልሕ ኣብ ኣእምሮኣ ዝድውል ዝነበረ መሪር ብኽያት ወዳ ከመይ ገይሩ መግቢ ምብላዕ ክፈቕደላ? ጉዕዞ ካብ ሕሽክብ ናብ መረብ ኮነ። ሩባ ዓንሰባ ወጋሕታ ስለ ዝኣተዉ ኣብኡ ወዓሉ። ኣብቲ ቦታ ዕንጸይቲ ዝወፈሩ ኣባላት ጀማሂር ስለ ዝረኸቡ ምስኦም ክጻወቱን ክዘናግዑን ኣይተፈለጦምን። ኣባላት ጀማሂር ሳሕል ከም ሓንቲ ስድራ ስለ ዝነበሩ ንሓድሕዶም ምስ ዝራኸቡ ሰሓቕን ጭርቃንን መወዳእታ የብሉን። ኣስመረት ሽዑ እውን ከም ቀደማ ኣይነበረትን። ኣብ ናታ ዓለም እያ ነይራ። ካብ ሩባ ዓንሰባ ናብቲ ወዳ ዝገደፈትሉ ሩባ ኣራግ ብሓሳብ ስለ ዝገሸት ምስ ዝጨርቁ ኣይትጨርቕ፣ ምስ ዝስሕቁ ኣይትስሕቕ፣ ዝም በሃሊትን መስቆርቆሪትን ኮነት። ነዚ ወደይ ከይተሰዋእኩ ሓንሳብ ርእይ እንተዘብሎ ክንደይ ጽቡቕ ነይሩ ብልባ ትሓስብ። ኣስመረትን ብጾታን ካብ ሩባ ዓንሰባ ዛራ ኣተዉ። ኣብ ዛራ ኩነታት ዘረሳስዕ ነገር ኣጋጠማ። ካብ ወዳ ዝንእስ ጌና ጡብ ዘይገደፈ ህፃን ገዲፋ ኣብ ኣኼባ መረብ ክትሳተፍ ንዝተበገሰት ፋጥማ ዓሻ ምስ ረኣየት ቁሩብ ፈኾሳን ተደዓዓሰትን። ፋጥና ጡባ ጸባ መሊኡ ብቓንዛ ተዕለብጥ ነበረት። ጸባ ጡባ ብምሕላብ እውን ስለ ዘይተዓግተ ኣባላት ጀማሂር ካልእ ጥበብ መሃዛ። ካብቲ ከባቢ ማሕሲ ኣምጺኤን ጡብ ፋጥና ከጥብውኦ ጀመራ። እቲ ማሕሲ ካብ ጡብ ኣዲኡ ዘይረኸቦ ጸባ ካብ ፋጥና ክረኽቦ ስለ ዝጀመረ ካብ ምሒር ታሕጓስ ይመስለኒ ብሓይሊ እናጠበዎ ተወሳኺ ቃንዛ ወሰኸላ። ኣማራጺ ዘይነበራ ፋጥና ብጾታ ብሕቖኣ ሒዘን ኣጆኺ እናበላ ኣጣብዋ ማሕሲ ተጻዊራ ሽግራ ክትፈትሕ ዘሕለፈቶ ቃልሲ ኣይርሳዕን። ካብ ሳሕል ዝተበገሱ ኣባላት ጀማሂር ናብታ ቅድሚ ሰሙን ሓራ ዝወጸት ከተማ ተሰነይ ምስ ኣተዉ ሬሳታት ጸላኢ ከይተላዕለ እዩ ጸኒሕዎም። ናብ መረብ ምስጋር ኣጸጋሚ ስለ ዝነበረ እቲ ጽርግያ ክሳብ ዝፍተሽ ኣብ ተሰነይ ከም ዝጸንሑ ተገብረ። ምጽናሕ ጥራይ ዘይኮነ ኣብ ህዝባዊ ስራሕ እውን ተዋፈሩ። ነፈርቲ ብቐጻሊ ዝንብያን ይድብድባን እኳ እንተነበራ ብዛዕባኡ ዘይዓጀባ ኣስመረት ብኽያት ወዳ ዓጠጣ። ብዝኸደቶ እንተ ደኣ ተሰዊኣ መስዋእታ ንወዳ ማዕረ ክንደይ መሪር ከም ዝኾኖ ትሓስብ። ካብ ተሰነይ ናብ መረብ ዝወስድ ጽርግያ ስለ ዝተፈተሸ ኣባላት ጀማሂር ካብ ተሰነይ ናብ መረብ ከዱ። ሓላፊ ክፍሊ ህዝባዊ ምምሕዳር ተጋዳላይ ስብሓት ኤፍሬም ኣኼባ ገበረሎም። ካብ ኩሉ ኩርናዓት ሃገር ዝተኣከቡ ኣባላት ህዝባዊ ምምሕዳር ዝተሳተፍዎ ናይ መጀመርያ ዓቢ ኣኼባ እዩ ነይሩ። እቲ መድረኽ እውን ትስፉ ብምንባሩ ኣባላት ጀማሂር ሕጉሳት ነበሩ። ኣኼባ ተወዲኡ በቦታኹም ምስ ተባህለ ሃረርታ ኣስመረት ቀልጢፋ ኣራግ ክትበጽሕን ምስ ውላዳ ክትራኸብን ነበረ። ሆ እናበሉን እናተጨራረቑን ተሰነይ ዝኣተዉ ኣኼበኛታት ኣብታ ከተማ ኣብ ዝበጽሑሉ እዋን ኦርኒክ ናይቲ ህዝቢ ናይ ምምላእ ስራሕ ተዋህቦም። ኣብኡ ብዙሕ መስሓቕ ፍጻሜታት ኣጋጠሞም። ኣብ ኣስመራ ተወሊዳ ዝዓበየት ኣስመረት ተሰነይ ንዓኣ ክንድቲ ዓባይ ከተማ ኣይኮነትን። ተሰነይ ድሕሪ ምዝላቕ ዝተሓረረት ቀዳመይቲ ዓባይ ከተማ ብምንባራ ኣባላት ጀማሂር ኣብታ ከተማ ሸናዕ እናበሉ ክዛወሩ ደስ በሎም። ዝሕሽሽሉ ገንዘብ ግን ካበይ ይምጻእ? ናብ ድኳናት ኣትዮም ነቲ ኣብ ስካፋለ ተዘርዚሩ ዝነበረ ነገራት ሪኦም ሰላሕ ኢሎም ክወጹ እንተዘይኮይኑ ካልእ ኣማራጺ ኣይነበሮምን። ተጋዳላይ ኣሽንኳይ ገንዘብ እታ ህይወቱ እውን ባዕሉ ዝውንና ኣይኮነትን። ንሓፋሽ ዝወፈያ ህይወት ሒዙ እዩ ዝቃለስ። ህይወት ከተማ ከስተማቕሩ ዝደለዩ ገለ ኣባላት ጀማሂር "ይዓኺ ቁሩብ ኣብዛ ከተማ እንተንቕኒ" እናበሉ ምስታ ግዜ ከይቀተለት ወዳ ክትእብት ተሃንጥያ ዝነበረት ኣስመረት ዘይቀዱ ሓሳባት ኣምጽኡ። ጉዕዞ ኣስመረትን ብጾታን ካብ ተሰነይ ናብ ሳሕል ምስ ኮነ ገጽ ኣስመረት ሓጎስ ተነቦ። ጎላጎል ባርካ ብሓደ ረፍዲ ከም መጽዓን ጠቕሊላ ክትውድኦ ኣይጸለአትን። ርሒብ ጎላጎል ባርካ ሰንጢቓ ዛራን ዓንሰባን ሓሊፋ ኣብ ሓስታ ምስ በጽሐት ዘይሕለፍ ነገር ኣጋጠማ። በዓል ቤታ ሃብተ ፍትዊ ኣብኡ ስለ ዝነበረ ምስኡ ክትቅኒ ብብጾታ ተነግራ። ምስ በዓል ቤታን ኣቦ ወዳን ዶ ተዕርፍ ወይስ ናብቲ ብኽያቱ ካብ ኣእምሮኣ ዘይሃሰሰ ወዳ ትቕጽል ኣብ መዋጥር ኣተወት። ብጾታ ስለ ዝሓየልዋ "ሎሚ ቁሩብ ዓሪፈ ጽባሕ ናብ ወደይ ይኸይድ" ናብ ሃብተ ተኣልየት። ግዜኡ ምድላው ንመጥቃዕቲ ሰሜናዊ ሳሕል ስለ ዝነበረ፣ ኣባላት ጀማሂር ብቕልጡፍ ኣርክቡ ዝብል ናይ ሃታ ሃታ መልእኽቲ መጾም። ምስ ሃብተ ዝሓደረት ኣስመረት ካብ ድቃሳ ከይተበራበረት፣ ሓደ ኣባል ንሃብተ፣ "ወድኻ ሓሚሙስ ሓዚለንኦ ናብ ሕክምና ይኸዳ ነይረን" በሎ። ኣስመረት ነታ ዘረባ ቆብ ኣበለታ። ኣብ ልዕሊ ዘላታ ተወሰኸታ ከም ዝበሃል፣ ምስቲ ዝርብሻ ዝነበረ መሊሳ ተሻቐለት። "እንታይ ኢሉካ? ስምዖን ሓሚሙ ድዩ ኢልካ?" ብዘይ ልባ ብድድ ኢላ ዕጥቃ ዓጠቐት። ኣካላታ ረድረድ ኢልዋ፣ ምድረ ሰማይ ጸልመታ። ኩነታት ኣስመረት ዝተዓዘበ እቲ ኣባል ሃንደበት ኮኖ። "ማለተይሲ፣ ቁሩብ ተጸሊእዎ ነይሩ መስለኒ።" ወልደፍደፍ በለ። ብቐደሙ እውን በቲ ዝነበሮ ናፍቖት ከይሓምም ስግኣት ዝነበረ ኣስመረት፣ "ወይ ኣነ ወደይ፣ ወይ ኣነ ወደይ፣ ባዕለይ እባ ኣሕሚመዮ። ከምቲ እድሪስ ዝበለኒ ከይትረኣኽዎ ሓሊፈ ነይረ እንተዝኸውን ከምዚ ኢሉ ብናፍቖት ኣይምሓመመን።" ትዛረቦ ኣይትፈልጥን። "ዝገበርኩ ገይረ ወደይ ከርክብ ኣለኒ።" ንሃብተ ኣጨነቐቶ። ሃብተ ምስቲ ዝነበረ ወተሃደራዊ ኩነታት መካይን ክትረክብ ስለ ዘይትኽእል ክትዕገስ ሓበራ። ዝሰምዕ እዝኒ ዘይነበራ ኣስመረት ክትነፍር ደለየት። ምረት ሻቕሎታ ዝተዓዘበ ሃብተ መገዲ ዝመርሕ ገባር ሂቡ ካብ ሓስታ ክሳብ ሂምቦል ብእግራ ኣበገሳ። ካብ ሓስታ ንሂምቦል ነዊሕ ምድረ በዳን ሰብ ዘይብሉን ከባቢ እኳ እንተኾነ፣ ኣብ ቅድሚታ ብዘይካቲ ዓንገረር እናበለ ዝገደፈቶ ውላዳ ካልእ ይረኣያ ዘይነበረ ኣስመረት ግምት ዝወሃቦ ኣይነበረን። ኣብ ጉዕዞኣ ትረግጾን ትዛረቦን ከይፈለጠት፣ ብኽያቱ ረሲዓ ብዛዕባ ምሕማሙ እናሓሰበት ድሪት ሓሊፋ ሂምቦል በጽሐት። ሂምቦል እቲ ዝዓመረን ብሰብን መካይንን መርገጺ ዘይነበሮን ቀንዲ መናሃርያ ውድብ ነበረ። ካብ ዓራርብ፣ ሰሜናዊ ሳሕል፣ ናቕፋን ባርካን ዝመጻ መካይን ይራኸባሉ። ብዙሓት ካብን ናብን ብስራሕ ዝንቀሳቐሱ ተጋደልቲ መራኸቢኦም ሂምቦል እዩ። ኣጋ ምሸት ሂምቦል ናብ ዕምርቲ ከተማ እያ ትቕየር። ማእለያ ዘይብለን ማርቸድሳት፣ ኤነትረታት፣ ኦራላትን ካልኦትን ካብቲ ካብ ነፈርቲ ተዓሺገናሉ ዝውዕላ ኣግራብ ወወፂአን ናብቲ ሩባ እየን ዝእከባ። ከም በዓል ኣስመረት ዝኣመሰሉ ተጋደልቲ ናብ ዝኸድዎ እትኸይድ መኪና እናጣየቑ ይስቀሉ። ኣስመረት ግዜ ክሳብ ዝመሲ ክትጽበ ኣይደለየትን። ነቲ መገዲ ዝመርሓ ሰብኣይ "ደሓን ኩን" ኢላ ዝተረፈ ጉዕዞኣ ንበይና ብእግራ ቀጸለቶ። ጥውይዋይ መገዲ ዒታሮ ሕሽክብ ወፂኣ ኣዕረፈት። ኣብታ ክሳድ ክንድቲ ዝወፀቶ ዓቐብ ንሕሽክብ ከተንቆልቆል ስለ ዝነበራ፣ ነቲ ዘይተወድአ ጉዕዞኣ ንምቕጻል ኣእጋራ ረድረድ እናበላ ቀጸለት። ካብ ድኻም ንላዕሊ ወድኹም ሓሚሙ ብዛዕባ ዝብል ወረ እናሓሰበት ሕሽክብ ወረደት። ማእከላይ ቤት ጽሕፈት ጀማሂር ሳሕል ኣብ ሕሽክብ ነበረ። በዓል ሙሳ ራብዓ ነታ ካብ ሓስታ ብእግራ ዝመጸት ኣስመረት ተቐቢሎም ብመኪና ናብ ኣራግ ክሰድዋ እናተዳለዉ ኣብ ዝባን መኪና ተወጢሓ ሸናዕ ምባል ዘይተረኣያ ኣስመረት "ከደናጉዩኒ እዮም" ብምባል ቤት ጽሕፈት ጀማሂር ንየማን ገዲፋ ብኣቋራጭ ናብ ሓሽከርበብ ሃተፈት። ሩባ ዓምበርበብ ተኸቲላ ብዓቐበት ብድሆ ኣንቃዕረረት። ዓምበርበብ ሓደ ካብቲ ዓበይቲ ትካላት ህዝባዊ ግንባር ተደኲኑሉ ዝነበረ ዓቢ ደጀን ሰውራ እዩ። ብድሆ ኣብ ግዜ ገድሊ ካብ ዝተሰርሑ መስተንክራውያን ጽርግያታት ሓደ እዩ። ብድሆ ብወገን ዓምበርበብ ደሓን እኳ እንተኾነ፣ ናብ ሓሊበት ዘብል ገጹ ግና ኣቋራጭ ክንሱ ኣመና ጸዳፍ እዩ። ጥውይዋይ መገዲ መኪና ገዲፍካ ኣቋራጭ እንተመሪጽካ፣ ኣብ ገሊኡ በርባዕተ መሓውርካ ትወርድን ትድይብን። ኣስመረት ኮለል ምባል ምድንጓይ ኮይኑ ስለ ዝተሰምዓ፣ በቋራጭ እግሪ ብድሆ ወረደት። ጽርግያ ኣራግ ንጸጋም ገዲፋ ብሩባ ሩባ ሕክምና ሓሊበት ኣተወት። "ካብ ኣራግ ሓሚሙ ዝመጸ ቆልዓ ኣሎ ዶ?" ቅልጡፍ መልሲ እናተጸበየት ሓተተቶም ንኣባላት ሕክምና። "ዝመጹ ቆልዑ ነይሮም፣ ሓውዮም ተመሊሶም። ሓደ ቆልዓ ግን" ዝብል ዘይተጨበጠ ወረ ኣቐበለኣ። "መን ይበሃል? ስምዖን ድዩ ስሙ?" ታህዋኽን ፍርሕን ተፈራረቓ። "ካሊእ እዩ ስሙ መስለኒ" መለሳ ኣባላት ሕክምና። እዚ ወረ እዚ ንኣስመረት ቅሳነት ዝኸልኣ እምበር ተስፋ ዝህብ ስለ ዘይነበረ፣ ከየዕረፈት ጉዕዞኣ ናብ ኣራግ ገበረት። ኣራግ ካብ ሓሊበት ርሑቕ እኳ እንተኾነ፣ ነታ ካብ ሓስታ ኣስታት 200 ኪሎ ሜተር ዝተጓዕዘት ኣስመረት ዘጸግም ኣይነበረን። "እንታይ ኮን ሓሚሙ ይኸውን? ኒሞንያ ድዩ ወይስ ዓሶ? ግን ሰዓል እዩ ዝኸውን። ምስዚ ናይ ባሕሪ ዒፍዒፍታ ሰዓል እንተዝኾነሉ እሞ ሓውዩ እንተዝጸንሓኒ።" ፍሽኽ እናበለ ክጸንሓ ተማህለለት። ድሕሪ ነዊሕ ጉዕዞ ናብ እንዳ ጀማሂር ቅድሚ ምብጻሓ፣ ኤሩ እትበሃል ኣባል ምንቕቓሕን ጽገ የማነ ኣባል ጀማሂርን ኣብ ህዝባዊ ድኳን ጸንሓኣ። ብኹነታት ወዳ እናተሰከፈት ምስ ሓተተተን፣ "ደሓን ኣሎ" ዝብል ሓጺር መልሲ ሂበን ከተዕርፍ ተወከሰኣ። ንሳ ግን፣ "ስምዖን ወደይ ሓሚሙ ስለ ዘሎ፣ ኣብ ቦታና ከይበጻሕኩ ኣየዕርፍን እየ፣ ክሓልፍ እየ" ኣቕበጸተን። ኩነታት ስምዖን ፈሊጠን ነበራ። ኣስመረት ድሕሪ ቁሩብ ኣብ ኣራግ ኣብ እንዳ ህጻናት ተራእየት። ዝኾነ ሰብ ከይሓተተት ናብቲ እንዳ ህጻናት ኣምረሐት። ኣዒንታ ናብቶም ህጻናት ወርዊራ ንስምዖን ኣናደየቶ። ስምዖን ምስ ኣሕወቱ ይነበራን። እንተዝነብርሲ ነቲ ረሚስዎ ዝነበረ ናፍቖቱ ከውጽእ ቀልጢፉ ምተቐበላ። "ኣስመለተይ፣ ንዕንዒ! ኣታ ኣስመለተይ፣ ንዕንዒ!" እናበለ ምስ ቀበጸ ስምዖን ካብ መሳትኡ ተፈልዩ ኮፍ ክብልን ምስ ሓኪም ናይታ መስርዕ ጀማሂር ኣበባ በየነ ክውዕልን ክሓድርን ጀመረ። ኣመና ናፍቖት ዘስዓቦ ሕማም ውጽኣትን ተምላስን ክጻወሮ ስለ ዘይከኣለ ክኸውን ይኽእል፣ ነታ ኣብ ገድላዊ ዕማም ኣርሒቓ ዝገሸት ወላዲቱ ካብቲ ዝነበሮ ናፍቖትን ቃንዛን ከተገላግሎ በቲ ጸያፍ መልሓሱ እናለመነን እናበኸየን እዩ በቲ ሕማም ዝተሰነፈ። ሕክምና ከይበጽሐ ኣብ ሕቑፊ ኣበባ በየነን ጽገ የማነን ዓሪፉ። መስክነይቲ ኣስመረት እንታይ እሞ ክትገብር እያ? ነቲ ፍሽኽ እናበለ ክቕበላ ዝበሃገቶ ስምዖን ካብ ዘይተቐበላ ቀበጸት። እቲ ብኽዳና እናወጠጠን እናበኸየን ብብኽያት ክፋነዋ ሓንሳብን ንሓዋሩን ይሰናበታ ምንባሩ ተረድኣ። ብማዕጓጉርቱ ዘንከራሩ ዝነበረ ንብዓቱ ቅጅል እናበላን እቲ ጸያፍ ቃላቱ እናተዘከራን ምስ ናፍቖቱ ምማቱ ዘኪራ ዝርንዛሕ ነበዐት። እተን ሃለዋት ውሉዳ ንኽፈልጣ ኣማኢት ኪሎ ሜተራት ብጽንዓት ዝተሰከምኣ ኣእጋራ ኣብ ሽዑ በጺሐን ጠሊበናኣ። ኣብ መሬት ኩርምሽ በለት። ኣስመረት ካብ ሽዑ ንደሓር ውላድ ኣይተራእያን። ውላድ ገድሊ ዘይምውላድ ኢላ ክትውስን ድሕር ኣይበለትን። ገድልን ውላድን ክልተ ተጻረርቲ ባህርያት ኮይኖም ስለ ዝተሰምዕዋ ክሳብ ናጽነት ንርእሳ ክትስዋእ እምበር ኣብ ማህጸና ውላድ ንኸተፍሪ መሓለት። ኣስመረት ነታ ኣብ ግዜ ገድሊ ዝተጎርሻ ፍቕሪ ውላድ ነታ ድሕሪ ናጽነት ዝወለደታን ክንዲ ወዳን ጓላን እትሪኣ ሉላ ጓላ ለጊሳቶ። ምስ ሃብተ ኮይና ብክቱር ክንክንን ሕንቃቕን ኣዕበየታ። ደቃን ኣሕዋታን ክኾንዋ ክትፈርየሎም ብሂጎም ፈራይትን ጸጋይትን ኩንልና ብምባል ድማ ኣመርዓውዋ። ተረኽቲ ኣስመረት ኣለም ከምኡውን ሃብተ ፍትዊ። ክቡራትን ክቡራንን ተኸታተልቲ ቻነልና፣ ንስለ ምክትታልኩም ኣዚና እናመስገና፣ ናይ ሎሚ ትሕዝቶና ኣብዚ ፈጺምና ኣለና። ሰላም ወሰናይ። ዓወት ንሓፋሽ።